ክቡራት ተኸታተልትና፣ ቀጺሉ ዝስዕብ ትሕዝቶ መደብና መድረኽ ዕዱም ጋሻ ማእገር ክኸውን። ናይ ሎሚ ዕዱም መደብ ጋሻ ማእገር ከ ኣብ ምንታይ ዕላል ዘተኮረ ክኸውን ንምክታሉ ናብ መደብ ጋሻ ማእገር። ሰላም ወሰናይ ንዓኹም ይኹን። ኣብ ርሑቕን ቀረባን ብምዃን ንመደባት ማእገር፣ ብፍላይ ድማ ንመደብ ጋሻ ማእገር ንምዕዛብ ተዳሊኹም ዘለኹም ዝኸበርኩም ተኸታተልትና ከመይ ትቕንዩ? ንሎሚ እውን ሰዓትና ኣኺሉ ሓደ ዕዱም ጋሻና ሒዝና መጺና ዘሎና። ናይ ሎሚ ዕዱም ጋሻና መንእሰይ ሮቤል ታደሰ እዩ ዝበሃል። መንእሰይ ሮቤል ታደሰ ኣብዚ ናይ ዝሓለፈ ናይ ዓመተ ትምህርቲ ምዝዛም ኣብ ኮሌጅ ኢንጂነሪንግ ብኬሚካል ኢንጂነሪንግ ማለት ቀመማዊ ምህንድስና ትምህርቱ ዝዛዘመ እዩ ክኸውን። ምስ መንእሰይ ሮቤል ሎሚ ብዛዕባ እዚ ዝተወደሎ ዓውደ ትምህርቲ ዘይኮነ፣ ጎኒ ጎኒ እቲ ትምህርቱ ናይ ሞያ ምምሻጥ እውን ኣማዕቢሉ ነይሩ እሞ፣ ነዚ ጥበብ ናይ ምምሻጥ ወይ ድማ ሞያ ናይ ምምሻጥ መዓዝ ጀሚርዎ፣ ብኸመይ ጀሚርዎ ብስፍሕ ዝበለ ምስ መንእሰይ ሮቤል ክነዕልል ኢና። ንስኻትኩም ብወገንኩም ክሳብ ፍጻሜ መደብና ምሳና ክትሓብሩ ብኽብሪ ይዕድም። ብመጀመርያ ሮቤል ኣዝየ እየ ዘመስግነካ። ብሽመይን ብሽም ኩሎም ተኸታተልቲ መደብ ማእገር፣ ብፍላይ ድማ ንኡስ መደብ ጋሻ ማእገር፣ ነዚ ቃለ መሕተት እዚ ፍቓደኛ ብምዃንካ ደጊመ ደጋጊመ ከመስግነካ ይፈቱ። ሮቤል፣ ብምቕጻል፣ መዓዝ ኢኻ ነዚ ሞያ ናይ ምምሻጥ ጀሚርካዮ? ኦኬ፣ መጀመርታ ነዚ ዕድል እዚ ምሃብኪ ንዓይ ቴንክ ዩ ሳምራ ሓፍተይ። ነዚ ናይ ሞያ ምምሻጥ ወይ ከዓ ሄር ድሬሲንግ ገለ ኣብ ተምሃራይ ሳልሳይ ዓመት ናይ ማይ ነፋ ከለኹ እየ ጀሚረዮ። ኣብቲ ናይ ሳመር ዝነበረ ግዜ እታ ኮርስ ወሲደ፣ ኣብቲ 3 ወርሒ ሽዑ ወሲደ፣ ዝተረፈ 3 ወርሒ ኣብቲ ናይ ራብዓይ ዓመት ፍርቂ ሴሚስተር ዝነበረ ግዜ ሽዑ ወሲደ ማለት እዩ። ብሓፈሻ ግን ኣብቲ ናይ ሳልሳይ ዓመት ናይ ምውዳእ ናይ ደረጃ ትምህርቲ እየ ጀሚረዮ እዚ ሞያ። ኣረ ጽቡቕ፣ ሮቤል፣ ብኸመይ ጽልዋ ኢኻ ነዚ ሞያ ናይ ምምሻጥ ክትሰርሕ ክኢልካ ጎኒ ጎኒ እቲ ትምህርትኻ ማለት እዩ? እወ፣ እዛ ሕቶ ስፔሻሊ ካብ ኣዕሩኽተይ ገለ ብዙሕ ግዜ እንድያ ትመጸኒ። ኢንጂነሪንግ ኮለኻ ከመይ ጌርካ ምምሻጥ መሪጽካ? ወይ ንስኻስ ኢንጂነር እንዲኻ? ወይ ኢንጂነር እናተምሃርካስ እንተኾነ ኢልካ ካብዚ ናይ ኣዋልድ ሞያ ክሳይ ትኸውን? እንተኾነ ኢልካ ትምሽጥ ገለ መለ። ምስቲ ናይ እንዳ መሻጢትን ናይ ቆናኒትን ዘሎ ኣብ ሕብረተሰብና ኸዓ ቁሩብ ትሕት ዝበለ ኣተሓሳስባ ስለ ዘሎ፣ መብዛሕትኡ ሰብ ኣብቲ መጀመርታ ግዜ ኔጌቲቭ ፊድባክ እዩ ዝህበካ፣ ወይ ከምዚ ኣየተባብዐካን። ኣነ ግን ነዚ ሞያ እዚ ክጅምሮ ከለኹ እቲ መጀመርታ ግዜ፣ ቀዳማይ ነገር እቲ ሞያ እፈትዎ እየ። ከም ሞያ ኢንጆይ ይገብሮ እየ። ዳርጋ ኣርት ከዓ ስለ ዝኾነ ብዙሕ ነገር ከዓ ክትገብረሉ ስለ ትኽእል ኣነ ይፈትዎ እየ። ካልኣይ ከዓ፣ ሓንቲ ደስ ትብለኒ ክሳይ ከዓ ነይራ። ኣነ ኩሉ ግዜ ዝኽተለላ እዚ ደስ ትብለኒ ዘረባ ኣላ። ከምዚ ካብ ብዙሓት ዝኸድዎ ብዙሓት ዝገደፎ ትብል ዘረባ ደስ ትብለኒ ኣላ። ማለት ብዙሓት ዝኸድዎ ነገር ኣይኮንኩን ኣነ ኩሉ ግዜ ኣቴንሽን ዝህብ። ኣብቲ ሰባት ብዙሓት ዝገደፎ ወይ ኣብቲ ሰባት ደይግደስሉ፣ ኣብቲ ደይግደስሉ ኣቲኻስ ከመይ ጌርካ ከም ደይግደስሉ ጌርካ ኢምፕረስ ትገብሮም ገለ ከምኡ ዓይነት ኣተሓሳስባ እዩ ነይሩኒ። እዛ ሞያ እዛ ኸዓ ቅድሚ ክሳብ ሳልሳይ ዓመት ዝበጽሕ ኣነ ብጀካ ትምህርቲ ዝኾነ ካልእ ናይ ዝፈልጦ ሞያስ ኣይነበረን። ኣብቲ ትምህርቲ ኣድሂበ ዝሰርሕ ነይረ። ግን ዳሕራይ ሞያ ምስ ከምዚ ካልኣይ ግዜ ካልኣይ ሞያ ምህላው ኣብ ርእሲ ትምህርትኻስ ከምዚ ንዘለታስ ተወሰኸታ እምበር ከምዚ ኣይጎድኣካን እዩ። ከምኡ ኢለ ስለ ዝሓሰብኩ እታ ሞያ ብኸምኡ እየ ጀሚረያ ማለት እዩ። ዳሕራይ ከዓ ብዘይ ብኡ ብዙሕ ግዜ ኣብ ናይ ጎረባብትና ሃገርና ፊልም ናይ ኣምሓርኛ ይኹን ወላ ኣብ ናይ ዩቲዩብ ቪድዮስ ገለ መለ መብዛሕትኡ ግዜ ቪድዮ ዝርእዮስ ኣወዳት ክምሽጡ እዮም ዝርኢ። ወይ ከምዚ ካብዚ ሃገርና ወፃእ እንድሕር ርኢኻሲ እቲ ናይ ኣዋልድ ስራሕስ ብኣወዳት ዝተገዝአ እዩ። እተን ኣዋልድሲ ከም ስራሕን ከማንሲ ዳርጋ እንዳረስዓ እየን ዝኸዳ ዘለዋ ብጀካ ኣብ ሃገርና። ኣነ ኸዓ ደሓን እየ ኣብቲ ሞያስ ብኸምኡ እየ ሓሲበያ፣ እታ ሞያስ ብኸምኡ እየ ኣትያ። ከምዚ ሰብ ብዙሕ ስለ ዘይብላ ኣብዚ ዓዲ ስራሕ ኣለኹ እውን ኢለ እየ ሓሲበያ፣ ብኸምኡ እየ ኣትያ እታ ሞያ። ኣረ ጽቡቕ። ኣብ ምስ ትምህርትኻ ከመይ ጌርካ ተዋሃዶ ኔርካ? ምኽንያቱ ኣብቲ ናይ ሳልሳይ ዓመት ናይ ክረምቲ ግዜ ጀሚርካ እተን 3 ወርሒ መጀመርያ ዝነበራ ስልጠና ወዲእክየን። ኣብቲ ግን ምስቲ ናይ ራብዓይ ዓመት ኮርስ እውን ኣረኪብልካዮ እሞ ከመይ ትገብሮ ኔርካ ንስኻ? እተን ናይ ሳመር ግዜ ወላ ሓንቲ ክሳይ ኣይነበረን። መጽየ እተን ክላስ ከም ስሩዕ ኣብቲ ግዜ ዝወስድ ነይረ። ዳሕራይ ግን 3 ወርሒ ሳመር ኣቋሪጹ ናብ ናይ ትምህርቲ ግዜ ምስ ኣተወኒ፣ ራብዓይ ዓመት ኣብቲ ፍርቂ ሴሚስተር ማለት እዩ፣ ሽዑ ቁሩብ ብድሆታት ከጋጥም ጀሚሩ። ምክንያቱ በቲ ሓደ ኢንጂነሪንግ ክላስ ኢኻ ትወስድ ዘለኻ፣ ቁሩብ ተጽንዕ ኣለካ፣ ቁሩብ ደይኮነስ ብዙሕ ተጽንዕ ኣለካ፣ ድሕሪ ሰርቫይቭ ትገብር ኮንካ ኣብቲ ኮሌጅ። ካልኣይ ከኣ ኣብዚ ሞያ ከኣ ኢንተረስት ኣሕዲረ ስለ ዝነበርኩ፣ ክውዳእ ነይሩኒ። ኣትሊስት ጀሚረ ከዓ ስለ ዘለኹ ነኺሰ። ሕጂ እንታይ ይገብር ነይረ? እተን ክላስ ካብ ሶኒ ክሳብ ዓርቢ እያ። ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ እያ። ማይ ነፍሒ ከዓ ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ እያ። ክልቲኤን ሓደ ዓይነት እንታይ ዝበሃል እዩ ዘለዎን። ሓደ ዓይነት ስኬጁል እዩ ዘለዎን። እንታይ ይገብር ነይረ ግን ነቶም ደቂ ክላሰይ ዝነበሩ ናይ ናተይ ባች ማለት 29 እታ ናይ ሶኒ ክላስ ካብ ናይ ምሸት ከም ትጅምር ብሽፍት ስለ ንምሃር ኣብ ማይ ነፍሒ ወይ ናይ ንጎ ሽፍት ወይ ናይ ምሸት ሽፍት ስለ ትምሃር እታ ናይ ሶኒ ክላስ ናብ ናይ ምሸት ሽፍት ቀይሩለይ ኢለዮም። ሶኒ ቅድሚ ንማይ ነፍሒ ምኻደይ ኣብዚ ክላስ ዝወስዶ ነበርኩ ናይ እንዳ ህይወት 4 ሰዓት ትምሃር። ምክንያቱ ናይ ሰሉስ ከዓ 2 ሰዓት፣ ከ2 ሰዓት እየን ትምህርቲ፣ ናይ ሶኒ 2 ሰዓትን ናይ ሰሉስ 2 ሰዓትን ተማሂረ ንማይ ነፍሒ ከይደ። ተማሂረ ማይ ነፍሒ ከይደ፣ ማይ ነፍሒ ክላሰይ ወሲደ፣ ሰሉስ ውዒለ፣ ረቡዕ ከዓ ኣብ ብሓድሽ ይምለስ። ረቡዕ ከዓ ናይ ምሸት ተመሊሰ፣ እታ ናይ ረቡዕ 2 ሰዓትን ናይ ሓሙስ 2 ሰዓትን ተማሂረያ ከዓ ረቡዕ ከዓ ምሸት ከዓ ሽዑ ንማይ ነፍሒ ይምለስ። ሓሙስ ኣብኡ ተማሂረ ውዒለ ከዓ ዓርቢ ኩሉ ሰብ ንገዛ ስለ ዝመጽእ ዓርቢ ከም ሰበይ መጽየ እተን ዝተረፋ ን2 ሰዓት ከዓ ወስድ። ከምዚ ገይረ ነቲ ናይ ትምህርቲ ግዜን ናይ እንዳ መሻጢት ግዜን ሽዑ የካውኖ ነይረ ማለት እዩ። እቲ ናይ ራብዓይ ዓመት ግዜ ሽዑ እቲ 3 ወርሒ ብሃምዚ እየ ከይደ። ድኻም ኣለዎ እንዲ ከም ድኻም ግን ድሕሪ ሓደ ነገር ደሊኻዮን ከድምዓለይን ኢልካ እንድሕር ትሓስብ ኣለኻ ርእሲ እንተኣሚኑስ ዘይከኣል ነገር የለን። ብኸምዚ ከዓ ብምሉእ ወዲኣ እታ ኮርስ ናይ 6 ወርሒ ኮርስ ወዲአ ማለት እዩ። ኣብዚ እንዳ ህይወት። ኣራይ ጽቡቕ። ተቐባልነት ከ ከመይ ነይሩ? ካብ ስድራ፣ ከምቲ ኣቐዲምካ እውን ዝበልክያ ነዚ ሞያ እዚ ኣብዚ ሃገርና ብደቂ ኣንስትዮ ዝዕየ ስራሕ እዩ። ኣብ ደቂ ተባዕትዮ ብዙሕ የለውን። ተቐባልነት ኣብ ስድራ፣ ኣዕሩኽ፣ ከምኡ ድማ ብዓብዩ ድማ ኣብቲ ትምሃረሉ ዝነበርካ ኮሌጅ። ተቐባልነት ብስድራ እኮ ኣነ ሓደ እየ ነደይ። ኣነ ነደይ እና ማዘረይ ተጋዳሊት እያ። ብጣዕሚ እያ ተቐቢላቶ። ማለተይ ሲ፣ ወላ ኣብዚ ሞያ እዚ ከማን ሞቲቬት ትገብረንስ ንሳ እያ። እቲ ልዕሊ ዝኾነ ነገር፣ ሓደ ነገር እንድሕር እስኻ ኣሚንካሉ ከድምዓለይ ኢልካ እንድሕር ትሓስብ እንድሕር ትኽእል ኮንካ፣ ማራ እያ ተተባብዐካ። ከምዚ ክብለክስ፣ ከምዚ ትጎስ እንድሕር ይሳ ኣይኮነትን። ቀዳማይ ዘተባብዐትን ናይ ኣደይ እንታይ ዝበሃል እዩ፣ ናይ ኣደይ ደገፍ ነይሩኒ። እሳ እያ ከማን ኣምሂራትኒ። ትንሰ ሰወራ ምስ ነገርኳ፣ ኣነስ ከምዚ ከምዚ ሓሲበ ኣለኹ። ወላ ደኣ ሽሕ ግዜ ድንያ ዋል ሞያ ይኹን እምበር፣ እንተኣትየስ ከድምዓሉ እኽእል እየ። ኣትሊስት ሲ ኣዳፕቲቭ እየ። ቁሩብ ትምህርቲ ስለ ዘላትኒ፣ ምስ ትምህርቲ ኣተኣሳሲረ ሲ ገለ ነገር ክፈጥር ሲ እኽእል እየ። ገለ ምስ ኣዕለልኳ ገለ መለ፣ እቲ ቀዳመይቲ ልዕሊ ዝኾነ ሰብ ዝደገፈትኒ ኣደይ ማለት እዩ። ብድሕሪኡ ኣብ ኣዕሩኽተይን ኣብቲ፣ ኣክቹዋሊ እቶም ኣዕሩኽተይ ድብሎም ናተይ ኣዕሩኽተይ እኮ መብዛሕትኦም ሳፖርት ዝገብሩ እዮም። ወላ ገለ ገለ ወላ ቁሩብ እንተለዉ ግን መብዛሕትኦም ሳፖርት ዝገብሩ እዮም። ምክንያቱ መብዛሕትኦም ኣዕሩኽተይ ከማይ ኢንጂነሪንግ እዮም ገለ ዝተምሃረ ሕብረተሰብ ስለ ዝኾነ ሞያ ጥራይ ይኹን እምበር ከምዚ ናይ ኣዋልድ ናይ ኣወዳት ድብሉስ ኣይኮኑን። ኣትሊስት ሲ እቲ ትምህርቲ ስለ ዘለዎም ሲ ክሳይ ይገብርዎ እዮም። ኣብቲ ድመሃረሉ ነበርኩ እንዳ መሻጢት ግን እዋ እስሓቐኒ ነይረን። ከም እስሓቕ ዳ። ምክንያቱ ሓቀን እየ በቲ ሓደ ወገን ኣነ ኣይሓርቕን እየ ነይረ። ክብለክስ ኣነ ሞየአን መፅየን እምበር ሰን ኣይኮና ሞያ ኣይመፅየናን እዩ። ወላ ተሰሓቓኒ፣ ወላ ከምዚ ዝኾነ ነገር ተገበራ፣ ወላ ኔጌቲቭ ፊድባክ ተሃብ ኣብቲ መጀመርታ ሲ ትቐየመለን ኣይኮናን። ምክንያቱ ሓድሽ ነገር ኢኻ። እሞ ኸዓ ተራይ ከምዚ ማለት ኣብዚ ግዜ እዚ ተራይ ዘይፈልጥ እዩ። ከይድካ ሓደ ወዲ ገለ ናብ መሻጢት ገለ ክትሪኦ ከለኻ ሲ ወላ ንዓይ እውን የስሕቐኒ እዩ። ተዝርኢ ነይረ ካልእ ወዲ ሲ ምሰሓቕኩ ናይ ብሓቂ። ኣነ ስለ ዝኾንኩ እየ ዘይሰሓቕኩ እምበር ተሰሓቕካ እየ። ሕጂ እቲ መጀመርታ ገለ ቁሩብ ይኸብደኒ ነይረ ማለት ከምዚ ገለስ ነይሩ። ዘይ ምቅባልስ ነይሩ። ዳሕራይ ግን ኣብቲ ክላስ ቁሩብ ክኸይድ ገለ ምስ ጀመርኩ፣ ኤንዘን ተገዲሰ ስለ ዝመሃር ነበርኩ፣ ኣብ ውሽጢ 2 ሰሙን ገለ መሊአ እየ። መጀመርታ ኣብቲ ናይ ባምቡላ ኢኻ ትሰርሕ። ሽዑ ኢኻ ናብ ናይ ሰብ ትሓልፍ። ኣብ ውሽጢ ሰሙን ገለ እያ ናብ ናይ ሰብ ሓሊፈ። ማስ ድሌት ነይሩኒ፣ ቀልጢፈ ማስተር ገብሮ ደሊ ነይሩ እቲ ሞያ። ዳሕራይ ከዓ ኢች ኤንድ ኤቭሪ ሰከንድ ኣብኡ ደለኹ ገለ ንዓይ ክሳይ ኣለዋ፣ ሚኒንግስ ኣለዋ። ምክንያቱ ማይ ነፍሒ ክምለስ ኣለኒ። ኣብኡ እንድሕር ጥዑይ ገይረ ፕራክቲስ ዘይገይረ ኣብ ማይ ነፍሒ ከይደ ካልእ ነገር እዩ ከዓ ክፀቕጠኒ። እቲ ናይ ትምህርቲ ገለ እዋን ኣሎ። ስለዚ ኣብቲ መጀመርታ ቁሩብ ክሳይ ነይሩ። ከምዚ ዝበልኩኺ ናይ ሰሓቕ ገለ ገለ ነይሩ። ዳሕራይ ቀስ ብቐስ ክላመዶ ጀሚረ ገለ መለ፣ ወላ እሳ እውን ተላሚደናኒ ገለ ሕማቕ ገጽ ኣይረኣያንን። ማሲ እናደገፋ እናደገፋ ንኸይደን ዳሕራይ ብሽዑ ጽቡቕ መጺና ገለ መለ። እቲ መወዳእታ ከዓ ብጣዕሚ ጽቡቕ መጺና። ማስ ተረዲኤንኦ እቲ ክሳይስ ተረዲኤናኒ ማለት እዩ። ከም ስራሕስ ተረዲኤንኦ ገለ ጽቡቕ መጺና። ከምዚ ኢና ንሰርሕ ነርና ማለት እዩ። ናይ ትምህርቲ ግዜስ ከምዚ ነይሩ ማለት እዩ። ኣራይ፣ ነቲ ዝመጸካ ዝነበረ ጸቕጢ ወይ ድማ ብድሆታት ከ ብኸመይ ክትሰግሮ ነርካ? እወ። ቀዳማይ ነገር መጀመርታ ቅድሚ ዝኾነ ነገር ናይ ብድሆ ምምፀይ ኣብ ርእሰይ ሙሉእ ዝኾነ ክሳይ ነይሩኒ። ብድሆ ከም ድመፀኒ ፍሉጥ እዩ። ንሕና ምሻጥ ጀሚረ ኣለኹ ሲ፣ ብፍላይ ብዛ ሓበሻና ሲ ፍሉጥ እዩ፣ እቲ ናይ ድመፀካ ሳጓስ ፍሉጥ እዩ። ንዕኡ ግን ብኸመይ ሰግሮ ነይረ? ገለ ኢሉ ተጸሪፍኒ ሰብ፣ እታ ጸርፊ ልክዕ ከም ናተይ ቅብልቲ ገይረ እምልሰሉ። ንኣብነት ገለ ብለኻ ከምዚ ናይ ኣዋልድ ነገር ምጀለካ፣ ዝኾነ ኢሎም ተጸሪፎም፣ ኣታ ታኾንኩም ኣታ፣ ከምኡ ድየ ገለ ኢልካ ምጀለካ። ምስኦም እቲ ዝደልይዎ ንስኻስ፣ እቲ ንሶም ደልዮሞ ደለዉ እንታይ ሂብካዮም? ደሓን ኢኻ፣ ብጣዕሚ ኢኻ ቀዳማይ ነገር ኢንተርናል ፒስ ኢኻ ትረክብ። ንጸርፊ ከም ናትካ ግቡእ ጌርካ እንድሕር ተቐቢልካዮ ወይ ከም ናትካ ክላእ ድየ ከምኡ እየ እሞ ወላ ከምኡ እንተበሉስ እንታይ ድሕርቕ ኣለኒ ኢልካ እንድሕር ሓንሳብ እንድሕር ኣቲኻዮ ኣብ ነብስኻ እንድሕር ተሰማሚዕካ ወላ ሓንቲ ጸገም የብሉን። ማሲ ናትካ ውሽጣዊ እንድሕር ኣሚኑስ ዝኾነ ነገር ብደገ ድመጽእ ትቕበሎ ኢኻ። ወላ ጸሪፎምኒ ወላ ገለ ገይሮምኒ ገለ ኣብቲ ናቶም ስለ ዝኣቱ ዝነበርኩ ብድሕሪኡ ከሰልችዎም ጀሚሩ። ሰብ እንተሓሪቕካ ኢኻ እዩ ሰብ ደይስልችዎ እምበር እንድሕር ንስካ ምስ ስሒቕካ ንነብስኻ ጸሪፍካዮ ትስልችዎ እያ። ቀስ ብቐስ እናሰልቸወት እያ ትኸይድ። ሕጂ ብኸምዚ እየ ድሓልፎ ነይረ። እቲ ናይ ጽቕጢ ገለስ ኣሎ። መንእሰያት ገለ፣ ኩልኻ መንእሰያት ኢኻ። ክኸትሙልካ ገለ መለ። ግን ክትሓርቕ የብልካን። ቀዳማይ ነገር ድሕረቕ ነገር የብልካን። ፈቲኻ ዝኣተኻዮ ሞያ እዩ። ማለት እንድሕር ሓንሳብ ኣነ ርእሰይ ኣሚነ እንድሕር ኢለ ኣትየሲ፣ እንታይ ኮይነ እሞ ጸርፊ ናይ ሰብ ርእየ ገለ ኢለ ድሓርቕ። ብኸምኡ ገለ ሕጂ ወላ ሓንቲ ከምዚ እየ ድሰግሮ ነይረ። መጀመርታ ግዜ ገለ ዝብለክ ነበርኪ ነይሩ እቲ ሪኣክሽን። ኣብዚ ግዜ እዚ ግን ደሓን ኣምላኽ ይመስገን። ትጸርፊ የለን ኣትሊስት። ኣራይ፣ ጽቡቕ ሮቤል። ኣብ ምስ ትምህርትኻ ኸ፣ ኣብተን ናይ 2 ዓመት ተማሃራይ ኣብ ዝነበርካሉ ማለት እዩ፣ ጽልዋ ነይርዎ ዶ? እወ፣ እቲ ሞያ እኳ ሓቂ ዘረባ፣ ኣብ ትምህርቲ ወላ ሓንቲ ጽልዋ የብሉ። ማሲ ሞያ ስለ ዝሓዝኩ ኣብ ትምህርተይ ይደክም ወይ ነቲ ሞያ ጥራይ ኢንተረስት ገይረ ነቲ ትምህርተይ ይገድፎ ገለገለ ማለት ኣይኮነን። ማስ ክልቲኡ በበይኑ ነገር እዩ። ትምህርቲ ካልእ ነገር እዩ፣ ሞያኻ ካልእ ነገር እዩ። ትምህርቲ ከምዚ ምስ ርእስኻ፣ ምስ ናይ ርእሲ ድኻም እዩ። ሞያ ግን ኣብ ኢድካ እዩ። ኣብዚአን ኢኻ ትሰርሕ። ማስ ዘተሓዝ ነገር ሲ የብሉ። ቁሩብ ከማን ጽቡቕ ነገሩ እቲ ትምህርቲ እንድሕር ተማሂርካ ነቲ ሞያ ብጣዕሚ እዩ ዝጠቕመካ። ምኽንያቱ ኢንጂነሪንግ ዝኣክል እንድሕር ክትቅበል ትኽእል ኮንካ ምምሻእሲ ብጣዕሚ ኢኻ ትቕበሎ። ክብለክስ እቲ ሞያስ ቀልጢፍካ ኢኻ ኣብቲ ርእስኻ ትእትዎ። ከቢድሲ ኣይኮነ ማለት እዩ። ሕጂ እቲ ትምህርቲ ይጠቕመካ እምበር ክሳይ ኣይገብረካን እዩ። ከማን ኣብዚ ሳይድ በሃል ኮለና፣ ኣብዚ ማይ ነፋ ኮለና፣ ኣብታ ራብዓይ ዓመት ዳሕራይ ሎክዳውን እያ ኣትያ ኣጋጣሚ እዚ ናይ ኮሮና ገለ መለ። ኩላና ተማሃሮ ካምፓሲ ኣብ ሎክዳውን ኮይና ኢና ንመሃር ነርና። ሕጂ እተን ኣዋልድ ኣብኡ ዝነበራ ገለ መለ፣ እቲ ጨጉረን ገለ መለሲ ኣነ ዝገብረለን ነይረ። ስቲል ወላ ከምዚ ንኣብነት እንድሕር ቤስት መሓሰይ ገለ ኮይና፣ እንድሕር ንኣብነት ከምዚ ሎማዓንቲ እንድሕር ፈተና ኣለኒ፣ እንድሕር ኣብቲ ናይ ምሸት ገለ እንድሕር ከምዚ ክትምሽጠኒ ኢኻ ገለ ኢልና ኖርማል እኸደን ነይረ። ንዐን መሽጠን ገለ መፅእ። ከምዚ ምጀለካ ከም ኢንጆይመንት እየ ዝጥቀመሉ። ኣነ ከምዚ ሪፍሬሽመንት ዓይነት ሪፍሬሽ እዩ ዝገብረኒ። እቲ ሞያስ ኣየድክመንን እዩ። ከይደ ወላ ክልተ ሰለስተ ኮይና መሽጠን ገለ መፅእ ተረጋጊኻ ክፅንዕ ክእል ነይረ። ኣብዚ ናይ ግዜ ሎክዳውን ማለት እዩ። ዝኾነ ነገር ሲ ኣይገብረኒ ነይሩ። እቲ ትምህርቲ ግን ብዓብዩ እንታይ ይጠቕመካ? ሓደ ተቐባሊ ትኸውን። ንዝኾነ ሞያ ክፉት እዩ ድኸውን ርእስኻ። ማለት ወላ እቲ ናይ ኣዋልድ ሞያ ይኹን ወላ ገለ መለ ይኹን ትምህርቲ ግን ንባዕሉ ይሕግዘካ እዩ። ኦፐን ማይንድ ኢኻ ትኸውን። ኦፐን ማይንድ ምዃንካ ኣብቲ ናትካ ሞያ ማራ ኢንተረስት ከም ትገብር እዩ ዝገብረካ። ድሕሪ ኢንተረስት ኣለካ ኩሉ ግዜ ክትገብር ትኽእል ኢኻ። ድሕሪ ኢንተረስት ኣለካ ሲ ዝኾነ ነገር ዝጽግመካ ነገር የለን። ትምህርቲ ብኸምኡ እየ ሳይድ ገብሮ ነይረ። ትምህርቲ ብዙሕ ሳይዳኽመኒ ነይሩ ማለት እዩ። ጽቡቕ። ኣብቲ መጀመርያ ማለት እዩ፣ እቲ ስልጠና ናይ ምምሻጥ ወዲእካ፣ ስራሕ ኣብ ዝጀመርካሉ፣ ካብተን ተጠቀምቲ ወይ ድማ ዓማዊል ኣገልግሎት ክረኽባ ዝመጻ ዝነበረ ተቐባልነት እንታይ ነይሩ? እወ፣ እታ መጀመርታ ገጽ እኮ ፍሽኽታ እያ። ማለትሲ፣ ይመጻ እንዳ መሻጢት፣ ይሪኣኒ፣ ፍሽኽ እብላ። ሓደ መዓልቲ እዚ ኣጋጢሙኒ፣ ንዕላል ኮነና፣ ኣብቲ ናብ መሻጢ ኣነ ጸኒሐ። ሓደ ወዲ ሕጂ ሓንቲ ትምሸጥ ዝነበረት ጓል ጸዊዓቶ ናብቲ ናብ መሻጢ። ኣጋጣሚ ሕጂ ኣነ ኸኣ ውጽእ ክብል ርእዩኒ። ሰላም ዝሓወይ ገለ፣ ንኣምካ ማይ ድዩ? ኣነ ጽቡቕ ኣለኻ እንዳ መሻጢት። ንኣቶ ጸገም የብሉን ገለ ኢለ ኢትዮ። እተን መጀመርታ ፈርስት ፌስ ዝሪኣ ናብቲ ናብ መሻጢ ንዓይ ሪኣ ቢለን ፍሽኽታ እያ። ባይ ዲፎልት ትስሓቕ እያ። ማለትሲ ሪኣ ደይሓሰቦ እየን ንረኽባ ዘለዋ። ወዲ ክምሽጠን ገለ መለሲ ኣይትጽበየን እዩ። እቲ መጀመርታ ገለ ቁሩብ ፈርሃ ነይረን። ቁሩብ ጨጉረን ከይንደን ወይ ገለ መለ ገለ። ዳሕራይ ግን ኣብ ክልተ ሰለስተ ገለ ምስ ረኣያኻ ገለ ደሓን ይባ ገለ ብላ። ማለት እዚ ጽቡቕ ክሳይ ይኸብናልካ ሽዑ። ጽቡቕ ነገራና፣ ኣዋልና ደሓን እዩ። መባኻስቲ ይኮነ። ማለት እዚ ከምዚ ሞቲቬት ዝገብራ ዓይነት ሰባት እዮም። መጀመርታ ቁሩብ ክሳይ ነይርዎ፣ እዚ ናይ ዝብለክ ዘለኹ ናይ ሰሓቕ ገለ መለ ነይርዎ። ብድሕሪኡ ግን ኣምላኽ መስገን። ማለት ለሚደናኒ ገለ መለ፣ ወላ ኣነ እውን ክለምደን ጀሚረ። ኣብዚ ግዜ ስዳሕና ኣለኹ ኣምላኽ መስገን። ጽቡቕ እየን ዝቕበላኒ ማለት እዩ። እቲ ርእይቶ ናተን ከ እንታይ ይመስል? እቲ ርእይቶ ናተን ከ ጽቡቕ እዩ። ቀጽሎ ገለ መለ ክትዓቢ ኢኻ፣ ከምዚ ከምዚ ገለ ገለ ብላ። ወላ ገለ ሕማቕ ዘረባ እኳ ኣይሰኣናን እንድየን፣ ግን እቲ ንዓይ ዝመጸኒ ነቲ ፖዚቲቭ ጥራይ ስለ ዝጥምት ከኣ ኣነ ጽቡቕ ዓይነት ፖዚቲቭ ጥራይ ዝቕበል ዝርኢ ማለት እዩ። ካብተን ኣዋልድሲ ቀጽሎ ገለ ከምዚ ኣጆኻ ንፉዕ ንመጻእስ ካልእ ክትከውን ኢኻ ገለ መለ ገለ እዩ ንብላ ኔርና። ኣብቲ መጀመርታ ብፍላይ ምስ ናይ ትምህርቲ እዋን ከኣ ነይሩ። ሽዑ ቀልጢፈ ከኣ ትምህርተይ ምስ ወዳእኩ ከኣ ድሕሪ ሎክዳውን ከኣ ኣብ ስራሕ እየ ማለት ስራሕ እየ ኣትየ። ኣብተን ናይ መሻጢት ገለ ስራሕ እየ ኣብኡ ከይደ እየ ዝሰርሕ ነይረ። ምስ ሰብ ክላለ ኣለኒ። ሞያ ሒዘየስ ስቕ ክብል የብለይን። ከይደስ ኢንተርኣክቲቭ ክኾን ኣለኒ ምስ ሰብ። ሽዑ ኢኻ ዝፈልጠካ ሰብ። ቀስ ብቐስ ገለ መለ እዩ ዝፈልጠካ። ሽዑ በቃ ደሓን መጽየ። ኣምላኽ መስገን ወላ እተን ኣዋልድ ከኣ ጽቡቕ ከተባብዓኒ ጀሚረን ገለ መለ ክሳብ ሕጂ ደሓን ኣለኹ። ጽቡቕ ዝኾነ ገስጋስ እዩ ዘሎ ማለት እዩ። ሕራይ ጽቡቕ ሮቤል፣ ድሕሪ እቲ ኣብ ናይ ሳሊና መምሃሪ ናይ ስነ ጽባቐ ጸጉሪ ርእሲ ምስ ወዳእካ ማለት እዩ፣ ነዚ ሞያ እዚ ንምዕባይ ብድሕሪኻ ዝወሰድካዮ ስልጠናታት ኣሎ ድዩ? ውልቃዊ ጻዕሪ ናትካ ከ እንታይ ዝመስል? ድሕሪ እቲ ናይ ሰሊና ናይ 6 ወርሒ ኮርስ ካልእ ኮርስ ኣይወሰድኩን። ማለት ንሳ እየ ወሲደ። ግን ናይ ዩቲዩብ ቪድዮስ ኣሎ፣ እዚ ናይ ልዕሊ ዝኾነ ስልጠናታት ከም ዝብለክ ስልጠና ጽቡቕ እንድዩ፣ ሰርቲፊኬት ሰርቲፋይድ ክትኮን ገለ ጽቡቕ እዩ ዓለም። ሞር ከኣ እቲ ናትካ ኤፈርት እንድሕር ኣብ ከምዚ ኣብ ዩቲዩብ ቪድዮስ ዝዝርጋሕ ኣሎ፣ ብዙሕ ቪድዮ እዩ ዝዝርጋሕ ናይ ምሻጥ፣ ናይ ሄር ካቲንግ፣ ናይ ሄር ድሬሲንግ ገለ ብዙሕ ቪድዮ እዩ ዝመጽእ። ሞባይለይ ከይትግረምስ ካብተን ኣዋልድ ዝሕዞ ቪድዮ ናይ ሜክኣፕ ናይ ምሻጥ ገለ መለ ኣብ ሞባይለይ ዘሎ ቪድዮ በዝሕ ክበዝሕ መዓት እዩ። ምክንያቱ ሰንበር ግዜ ኣብ ዝረኸብኩሉ ንዐ እየ ዝርእዮ። ከመይ ገይሮም ይጥቕልሉ፣ ምስ እቲ ናትና ስታንዳርድ ከ፣ ምስቲ ናቶምስ ከመይ ይመስል። ከም ዝብለካ ዘለኹ ከኣ ሓይሊ ትምህርቲ ከኣ እንታይ ጽቡቕ ነገሩ ክተዛምድ እዩ ዝገልጽ። ኣብታ ዘለኻዮስ ዕጹው ኣይትኸውን ኢኻ። ወይ ኣብታ እንዳ መሻጢ እንድሕር ኣብታ መሻጢ ኣቲኻሲ መሺጥካ ጥራይ ትወጽእ ኣይኮነን ከማን። እንድሕር ቁሩብ ከምዚ ምህሮ ጌርካላ ትሓስብ ኢኻ። ኢንተርናሽናል እንታይ ኣሎ? ንሕና ከ እንታይ ንገብር ኣለና? እንታይ እንታይ ከጎድለና? ምስ ናቶምስ እንታይ ክንምልእ ንኽእል? ንሶም ሕጂ ብጣዕሚ እቲ ኤፒክ ሌቨል ስለ ዘለዉ ኩሉ ነገር ናቶም ከምዚ ክሳይ ሞደርናይዝድ ገለ ዝኾነ እዩ። ንሕና ካብኡ ክንበጽሕስ እንታይ ኣለና? እንታይ ይጎድለና? ሕጂ ምስዚ ኣብቲ ትምህርቲ ከለኹ ደሓን ነይሩ። ማለት በታ ደለካ ትሰርሕ። ትምህርቲ ምስ ወዳእካ ግን ውልቃዊ ጻዕርኻ ናትካ እዩ ደዕውተካ። ውልቃዊ ጻዕርኻ ከኣ ብናትካ ኤፈርት እዩ ድመጽእ። ብናትካ ትሪኦ ቪድዮስ ገለ መለ እዩ ድመጽእ። ካብቲ ሕጂ ካብታ ዝወሰድካ ኮርስ እታ ናይ ሽዱሽተ ኮርስ ወሲደ እየ ሰርቲፋይድ ኮይነ። ብድሕሪኡ ግን ብጣዕሚ ናይ ዩቱብ ቪድዮስ ዝከታተል። ሓድሽ ሄር ካት መጺኡ፣ ዝኾነ ትረንድስ እንድሕር መጺኡ ናይ ኣመሻሽጣ ወይ ዝኾነ እተን ማሽንስ ንባዕለን ክትፈልጠን ኣለካ፣ እተን ፒያስትራ፣ እተን መቐስ፣ እተን ገለ መለ እቶም እንታይ ዓይነት መቐስ ትጥቀሙ፣ ንስኻ እንታይ ትጥቀም፣ ኤሌክትሪክ ከም ትጥቀሙ ገለ መለ ብምሉእ ከርለር ዝጥቀሙሉ ገለ መለ ብምሉእ ሕጂ ኣብቲ ዩቱብ ቪድዮስካ ይርእዮ ማለት እዩ። ብዙሕ ግዜ ዩቱብ ቪድዮስ ዝርእዮ ወላ ሞባይለይ ብዙሕ ቪድዮስ ዘለኒ ከምኡ ዓይነት ኢፈርትስ ከኣ እገብር ማለት እዩ። ነቲ ሞያ ንኽዓብየለይ። ሕራይ ጽቡቕ ሮቢ፣ ሕቶታትና እንዳወዳእና ኢና ንኸይድ ዘለና። ድሕሪ እቲ ናይ ትምህርቲ ምዝዛምካ ናይ እዚ ሞያ ናይ ምምሻጥ ጸጉሪ ርእሲ ማለት እዩ፣ ናትካ ትካል ከፊትካ ዲኻ ሰሪሕካ ወላስ ኣብ ምንታይ ኢኻ ትሰርሓሉ ዘለኻ? እወ፣ ድሕሪ እቲ ናይ ትምህርቲ ኮርስ ምውዳእይ ቅድሚ እታ ሎክዳውን ዝነበረት ግዜ ልክዕ ውዳእ ኣቢለ ኣብ ክሳይ ጀሚረ ኣብ ናይ ሰብ ስራሕ። ምክንያቱ መጀመርታ ጥርግ ኢልካ ክሳይ ትኸውን ኢኻ፣ ቀስ ብቐስ ኢኻ ትዓቢ። መጀመርታ ብቱኒል ገለ ጀሚረ፣ ኣብ ማማ ገነት ጽቡቕ ተሓቢራትኒ ተስርሓኒ ገለ ጀሚራ። ማለት ምስ ትምህርቲ እናኣተኹ እናወጻኹ ስለ ዝኾንኩ ኣብኡ ከይደ ክሰርሕ ጀሚረ። ብድሕሪኡ ኣብዚ ናይ እንዳ ምሕረት ከተማ ዘሎ ኣብኡ ክሰርሕ ጀሚረ። ማለት ኣብ እንዳ ሰበይ ተቋጺረ ክሰርሕ ጀሚረ ማለት እዩ። ጽቡቕ ነገር እተን እንታይ ትበሃል እተን ዓምና ጽቡቕ ዓይነት ክሳይ ዘለዎ ጽቡቕ ናይ ምትብባዕ መንፈስ እዩ። ብጣዕሚ ነተባብዓኻ። ከም ወዲ መጠን ማለት ከም ስለ ዝርእዮ ኸኣ እቲ እንታይ ይበሃል ይርዳኣልካ እየን። ወላ ሰብ እንታይ ይብለካ ገለ መለስ ብጣዕሚ እየን ዝርዳኣልካ። ሕጂ ብኸምኡ ገለ መለ ከምዚ ንስራሕ ሲ ኦፕን እዩ እቲ ክሳይ። ክሰርሕ እንድሕር ኢለየን ሲ ከምዚ ኣብየን ዝፈልጥ እንዳ ክሳይስ የለን። ንዓቶ ከም ምስ ግዜኻ ዝኸይድ ዝኾነ ነገር ክትገብር ትኽእል ኢኻ ገለ ብላኒ። ሕጂ እቲ መጀመርታ ውድእ ምስ ኣበልኩ ናብቲ ናይ ስራሕ ናይ እንታይ ይበሃል ከይደ ኣብ ትሕቲ ሰብ እየ ክሰርሕ ጀሚረ። ምክንያቱ ሽዑ ኢኻ እንዳዓበኻ ትኸይድ። ኣብኡ ኢኻ ኸዓ ሰብ ትፈልጥ። ወላ ካብተን መሳርሕትኻ ኸዓ ንስኻ ሓንቲ እንዲኻ ተማሂርካ መጺእካ ዘለኻ። ንሰን ግን ናይ 5 ናይ 6 ዓመት ተመክሮ እዩ ዘለወን። ንፉዓት እየን። ካብአን ከኣ ትርኢ። ከም ዝብለኪ ዘለኹ ናይ ዩቲዩብ ቪድዮስ ገለ ከኣ ትርኢ። እቲ ተመክሮስ ካብቲ ከባቢኻ ኢኻ እንዳወሰድካዮ ትኸይድ። ኣርት ከኣ ስለ ዝኾነ ብዓብዩ እቲ ናይ ምምሻጥ ገለ መለ ከምዚ ዓቢ ነገር ኣይኮነን። ኣርት እዩ። ኣብ ደገ ሄር ድረሲንግ ዝበሃል ሞያ እዚ ከምቲ ዩቲዩብ ንሪኦ ማለት እዩ፣ ብጣዕሚ እዩ ከምዚ ርእሱ ዝኸኣለ ናቱ ቢዝነስ ኣሎ። ዓቢ ዓቢ ስራሕ እዩ። ናይ ኣወዳት የብሉ፣ ናይ ኣዋልድ የብሉ። ከም ቢዝነስ እዮም ዝርእይዎ ንሶም። ከም ኣርት ከዓ ስለ ዝኾነ ዝተፈላለየ ዲዛይን ጌርካ ማስ ሰብ ምስራሕ ማለት እዩ። ሰብ መልክዑ ጨጉሩ እንድዩ። ጨጉሩ እንድሕር ጽቡቕ ዝኾነ ዲዛይን ክገብረሉ እንድሕር ክኢልካ ንስኻስ ናይ ሰብ ትሰርሖ ኣለኻ ማለት እዩ። ከም ኣርት ኢኻ ትሪኦ። ሕጂ ኣነ ከም ኣርት ስለ ዝጥምቶ ዝኾነ ሽግር የብለይ ማለት እዩ። ኣብ ሰብ ተቐባልነት ረኺበ ረኺበ ብዙሕ ኣይገድሰኒ። ሕጂ ኣብቲ ናይ ናብ ታሕቲ ክምለስ ኣብ ትሕቲ ሰብ እየ ክሰርሕ ጀሚረ። መታን ክሳይ ክኸውን ከኣ ኣብ መጻኢ ግዜ ግን ድሕር ዕድላት ተረኺቡ ኢንሻላህ ናይ በይነይ እንታይ ድበሃል ኣብዚ ይሰርሕ ክኸውን ማለት እዩ። ኣይ ብናይ መጠቕለሊት ሕቶና እውን ንሳ ክትከውን ማለት እዩ። ጎኒ ጎኒ እቲ ብዓውደ ትምህርቲ ዝወዳእካሉ ናይ ቀመማዊ ምህንድስና ኬሚካል ኢንጂነሪንግ ማለት እዩ። ጎኒ ጎኒ ነዚ ሞያ እዚ ንምዕባይ ከ እንታይ ሓሳባት እዩ ዘለካ? እወ፣ ምስ ቀዳማይ ነገር እቲ ዝወዳእኩ ዓውደ ትምህርቲ ንባዕሉ ኬሚካል ኢንጂነሪንግ እንዲ ብዛዕባ ቀመማውቲ ደጽንዕ። ጨጉሪ ኸኣ ብዙሕ ቀመም ዝሓትት ክሳይ እዩ። ማለተይ ብፍላይ ኣብዚ ግዜ ዘለናዮ ናይ ጨጉሪ ተባሂሉ ዘይወጽእ ቀመማዊ እንታይ ዝበሃል የለን። ቀመማዊ ኬሚካልስ ናይ ጨጉሪ የለን። ኩሉ እዩ ዝወጽእ። ምናልባት ሕጂ እንድሕር ኣብቲ መጻኢ እንድሕር ከም ኣነ ሓሳብ ልበይ እንተሰሚሩለይ ምስ ትምህርተይ ምስ ሞያይና እንታይ ዝበሃል ሓስብ። ንጨጉርስ ናቹራል ድዩ ወላ ኬሚካል እዩ ንጨጉርና ዘይጎድኦ? ጽቡቕ ከኣ ፈርታይል ክኸውን ዝሕግዞ ዓይነት ነገራት ከኣ መጽናዕቲ ተመርኪሰ ድየ ወላ ገለ መለ ክሰርሕ ተስፋ ኣለኒ ማለት እዩ። ኣብቲ ሞያይ ከኣ ብዝተኻእለኒ መጠን ከምቲ ኣነ ክኽእሎ ዝኽእል ከዕብዮ ከኣ ብጣዕሚ እየ ዝደሊ። ማሲ ኦፐን ሳይድ በሃል ኮይነ ከምዚ ናተይ ስራሕ ከፊተ ገለ መለ በቲ ኢንተርናሽናል ዝኾነ ስታንዳርድ ዘለዎ ናይ እናመሻጥ ከፊተ ገለ መለ ሓደ ግዜስ ነብሰይ ብራእየ ክኸውን ከምኡ ኢኻ ትጽቢተይ። ስኢለሎ እቲ ናይ መጻኢ መደበይ ማለት እዩ። ጽቡቕ ሮቤል፣ ኣነ እውን በዚ ኣጋጣሚ እዚ ነዚ ክትብሎ ዝጸናሕካ ናይ መጻኢ መደባትካ ክውን ኮይኑ ክሪኦ ኣነ ብወገነይ ተስፋ ይገብር። ነዚ ዘለኻዮ ስራሕ ዝያዳ ኣድማዕን ከተማዕብሎ ድማ ኣነ ብወገነይ ድማ ከተባብዓካ ይፈቱ። ብሽመይን ብሽም ኩሎም ተኸታተልቲ ጋሻ ማገር ድማ ነዚ ዘለኻዮ ሞያ ዝያዳ ተቢዕካ ወይ ድማ ዓቲብካ ክትሰርሓሉ ድማ ክላበወካ ይፈቱ። ኣብ መጨረሻ ክተመስግኖ እትደሊ ኣካል እንተሎ ዕድል ክበካ። ኣብ መጨረሻ ከመስግኖ ዝኽእል መጀመርታ ኣደ እያ። ማለተይ ሲ ናብዚ ኩሉ ነገር ወላ ኣብቲ ትምህርቲ ክውድእ ወላ ነዚ ሞያ ክገብር ንዝኾነ ነገር ኣብ ህይወተይ ሲ እታ ንዝኾነ ሰከንድ ትረኣየኒ ኣብ ህይወተይ ኩላ ትሕግዘኒ ንሳ ኣደ እያ። ምብራቕ ብርሃነ ትበሃል ባይ ዘ ወይ ንዓ ከመስግን ደሊ። ብዝተረፈ ንኩሎም ኣዕሩኽተይን ስድራ ቤት ኣዕሩኽተይን ኢንቲሜት ዝኾነ ርክብ ስለ ዘለና ወላ ምስቶም ስድራ ቤት ንዖም ከመስግኖም ደሊ። ብዝተረፈ ንኩሉ ኣጆኻ ዝብለኒ ሰብን ናብዚ ደረጃ እዚ ክበጽሕ ዝሓበበን ገለኻ ከመስግን ደሊ። ብዓቢኡ ኸኣ ብነጻ ንተምሃረኒ መንግስቲ ከመስግን ደሊ። Thank you። ኣረ የቐኒልና። ንዓኻ ኣመስግነካ። የቐኒለይ። የቐኒለይ ሮቤል። ዝኸበርኩም ተኸታተልቲ መደብ ማገር፣ ናይ ሎሚ ዕላልና መድረኽ ዕዱም ጋሻ ማገር ኣብዚ ተዛዚሙ ኣሎ። ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና እናበልኩ፣ ሕጂ ድማ ምስ ዝተረፉ መደባት ማገር እየ ክገድፈኩም። ክቡራት ተኸታተልትና፣ ቅድሚ ምዝዛምና ወይ ድማ ኣነ ምስንባተይ ምሳና ዝጸንሑ ኣባላት ስቱድዮ፣ ኣወሃሃዲ ስቱድዮ ቴኬ መኮነን ጻዕዴ፣ ስፖርት ኤዲተር ኣሌክሳንደር ሮሞዳን፣ ድምጺ ልዋም ገብረመድህን፣ ካሜራ ፊሊሞን ኣብርሃም፣ ቴክኒሻን ሰላም ተኽላይ፣ ፊሊጶስ ተኸስተ ብምዃን እዮም። ብሽመይ ብሽም ኩሎም ተኸታተልቲ ከመስግነኩም ይፈቱ።